ኣብ ሩስያ ዝካየድ ዘሎ ግጥማት ዋንጫ ዓለም 2018 ትማል ሰለስቱን ቀፂሉ ነይሩ ፀብፃቡ ይስዕብ ዴንማርክ አንጻር ፈረንሳይ ኣብ ስታዲየም ሉዥኒስኪ ሞስኮን ግጥመን ኣካይደን ፈረንሳይ ኣብ ዝሓለፈ ክልተ ግጥማት ዓወት ምዝጋብ ናብ ናይ ኣውሮፓ ምዕላፍ ፀወታታት ምስጋራ እኳ ተረጋገፀት ዴንማርክ ግን ኣብዛ ፀወታ ክልተ ዕድል ሒዛ እያ ናብ ሜዳ ወሪዳ ናይ ቅድሚ ዕረፍቲ ፀወታ ዝኾነ ሸቶ ከይተመዝገበ ተዛዚሙ ድሕሪ ዕረፍቲ ኣብ ዝቐፅል ፀወታ ዕብላለ ፈረንሳይ እኳ ጎሊሑ ተተራይ ዝኾነ ሸቶ ግን ክምዝገብ ኣይከኣለን በዚ ኸ ፀወታ ባዶ ተዛዚሙ ኣብዛ ፀወታ ከፋፋል ዴንማርክ ክሪስቲያን ኤሪክሰን ብሉፅ ተፃዋታይ ተባሂሉ ተሰይሙ ኣብ ናይ ሎሚ ዓመት ዋንጫ ዓለም ዝነበረ ፀወታ ንፈለማ እዋን ሸቶ ዘይተመዝገበላ ግጥም ተባሂላ ተሰኒዳ ዘናግረን ጋንታታት ድሕሪ 1976 ንፈለማ እዋኔን ማዕረ ዝፈላለያ ዘለዋ ካልኦት ኣባላት ሳልሳይ ምድብ ዝኾና ሃገራት ፔሩን ኣውስትራልያን ኣብ ዘካየዶ ፀወታ ምስ ንምልከት ፔሩ ካብ ዝውድድር ምእልያ ዘፍለጠት እኳ ተነበረት ንክብራይላ ንክትፃወት ኣውስትራልያ ኸ ዓወት ምዝጋብ ናብ ዝቕፅል መድረክ ክሰግር ኮይና ንስዕረ ዴንማርክ ክትፅበ ነይሩዋ ናይ ቅድሚ ዕረፍቲ ፀወታ ፔሩ ኣብ መበል 18 ደቂቃ ካብ ካሪሎቭ ዝረኸብታ ሸቶ 1-0 መሪሓ ንዕረፍቲ ወፅያ ድሕሪ ዕረፍቲ ኣብ ዝቐፀለ ፀወታ መበል 50 ደቂቃ ጎሬሮ ንፔሩ ካልእ ሸቶ ምዝጋቡ ኸ ፔሩ 2-0 ተዓዊታ ወፅያ ኣብዛ ፀወታ ፔሩ አንድሬ ካሪሎ ብሉፅ ተፃዋታይ ተባሂሉ ተሰይሙ ፔሩ ናይ ትማል ዓወት ድሕሪ 14635 መዓልታት ማለት ድሕሪ 1978 ኣብ ልዕሊ ኢራን ዘመዝገበቶ ናይ 4-1 ዓወት ዝረኸበቶ ምዃና ፍሉይ ነይሩ ኣጥቃዒ ፔሩ ፓብሎ ገሬሮ ኣብ ላቲን ኣሜሪካ ዋንጫ ዓለም ሸቶ ዘመዝገበ ሳልሳይ ብዕድመ ዝዓበየ ተፃዋታይ ኮይኑሎም እዚ ተፃዋታይ ወዲ 34 ዓመትን 177 መዓልታትን እዩ ኣውስትራልያ ኣብ ውድድር ዋንጫ ዓለም ናይ ምድብ ዓወት ከተመዝግብ ብዛ ተሸጊራ ዘላ ሃገር እያ እዛ ሃገር ኣብ 1974 2014 ከምኡ ኸ 2018 ካብ ናይ ምድብ ፀወታ ዝኾነ ዓወት ከይረኣየት እያ ናብ ዓዳ ተመሊሳ ዘላ ናይ ኣውስትራልያ ቲም ካሂላ ብ4 ተኸታተልቲ ዋንጫ ዓለም ማለት 2006 2010 2014 ከምኡውን 2018 ክትፃወት ዝበቕዐ ናይ ፈለማ ኣውስትራልያዊ ኮይኑሎም ሰዓት 9 ምሸትካ ናይ መወዳእታ ናይ ምድብ ፀወታ ዘካየዳ ሃገራት ኣባላት 4 ምድብ ዝኾና ክሮኤሽያን ኣይስላንድ ናይጀርያ ኣርጀንቲናን ነይረን ኣብዛ ምድብ ክሮኤሽያ ናብ ዝቕፅል ናይ ኣውሮፓ ምዕላፍ ፀወታ ምሕላፋ ዘረጋግፀት ሃገር እያ ናይ ቅድሚ ዕረፍቲ ፀወታ ዝኾነ ሸቶ ከይተመዝገቡ ባዶ ተዛዚሙ ድሕሪ ዕረፍቲ ኣብ ዝቐፀለ ፀወታ ኸ ክሮኤሽያ መበል 53 ደቂቃ ካብ ካዴሊጅ ብዝረኸብታ ሸቶ መሪሕነት ናይ ትግጥም ሒዛ ኣይስላንድ ኣብ መበል 76 ደቂቃ ፍጹም ቅልዓ ረኺባ ሲገርሰንካ ምስ ሰኪዔት ኣዋሃሃዳ ኣብ መበል 90 ደቂቃ ክሮኤሽያ ካብ ፔሪሲች ካልእ ሸቶ ምርካብ 2-1 ተዓዊታ ወፅያ ኣብዛ ፀወታ ናይ ክሮኤሽያ ማቶ ኮቫሲች ብሉፅ ተፃዋታይ ተባሂሉ ተሰይሙ ናይጀርያ አንጻር ኣርጀንቲና ኣብ ዘካየደቶ ፀወታ ክልተ ዕድል ሒዝያ ናብ ሜዳ ኣትያ እዚ ኣብ ሰንት ፒተርስበርግ ዝተኻየደ ፀወታ ንኣርጀንቲና ብኹሉ ሸነኹ ፀላው ዝኾነ ግጥም ክትብሎ ይከኣል ናይ ቅድሚ ዕረፍቲ ዝነበረ ፀወታ ኣርጀንቲና መበል 14 ደቂቃ ካብ ሜሲ ዝረኸብታ ሸቶ 1-0 መሪሓ ንዕረፍቲ ወፅያ ድሕሪ ዕረፍቲ ኣብ ዝቐፀለ ፀወታ ናይጀርያ መበል 51 ደቂቃ ፍጹም ቅልዓ ረኺባ ቪክቶር ሞሴስካ ኣመዝጊብዋ ኣብ መበል 86 ደቂቃ ኣርጀንቲናዊ ተኸላኻሊ ማርኮስ ሮኾ ሸቶ ምዝጋቡ ኸ ኣርጀንቲና 2-1 ብምዕዋት ንክሮኤሽያ ተኸቲላ ናብ ናይ ኣውሮፓ ምዕላፍ ፀወታ ሰጊራ ኣብዛ ፀወታ እቲ ኣብ ናይ ሎሚ ዓመት ዋንጫ ዓለም ኣድዳ ነቒፌታ ኮይኑ ፀንሐ ሊዮኔል መሲ ብሉፅ ተፃዋታይ ተባሂሉ ተሰይሙ ድሕሪ ፀወታ ሜሲ ኣብ ዘካየዶ ጋዜጣዊ መግለፂ ነዛ ግጥም ክንዕወተላ ምዃና ፈሊጥና ኢና ኣቲና ተዓዊትና ኣለኻ ብሓቂ ሕጉስቲ ምሸት ኢና ሓሊፍና ክብል ተዛሪቡ ንምዕወቲ ሸቶ ሃገሩ ዘመዝገበ ማርኮስ ሮኾ ኸ ዝዓወት ንዓና ዘገድስ እዩ ንሕና ሕጂ ኢና ዋንጫ ዓለም ጀሚርና ዘሎና ክብል ተዛሪቡሎም ሜሲ ኣብዚ ውድድር ዘመዝገባ ሸቶ ድሕሪ 662 ደቂቕ ዝተመዝገበት ምዃና ዝተፃዋታይ ፆመ ልጓም ፈቲሑሎም በዚ መሰረት ዘንስዕባ ሃገራት ኣብ ናይ ኣውሮፓ ምዕላፍ ፀወታታት ክራኸባን ዴንማርክ አንጻር ክሮኤሽያ ከምኡ ኸ ኣርጀንቲና አንጻር ፈረንሳ ሎሚ ረቡዕ እውን ግጥማት ዋንጫ ዓለም 2018 ብ4 ግጥማት ክቕፅሉ በዚ መሰረት ሰዓት 5 ድሕሪ ቀትሪ ኣባላት 5 ምድብ ዝኾና ሜክሲኮን ሽወደን ክራኸባ ከለዋ ጀርመን ከ አንጻርታ ካብዚ ምድብ ምእልያ ዘፍለጠ ደቡብ ኮርያ ክትፃወት እያ ምሸት ሰዓት 9 ኸ ኣባላት 4 ምድብ ዝኾና ሃገራት ሰርቢያ አንጻር ብራዚል ከምኡ ኸ ስዊዘርላንድ አንጻር ኮስታሪካ ክትፃወታ እየን ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍፀም ሰላም
close till I get up. Time is barely on our side. I don't wanna waste what's left. The storms we chase are leading us, and love is all we'll ever trust. Yeah, no, I don't wanna waste what's left. And on we'll go, through the wastelands, through the highways, till my shadow turns to sun rays. And on we'll go, through the wastelands, through the highways, and on we'll go. Finding life along the way, melodies we haven't played. No, I don't want no rest. Echoing around these walls, fighting to create a song. I don't wanna miss a beat. And on we'll go, through the wastelands, through the highways, till my shadow turns to sun rays. And on we'll go, through the wastelands, through the highways, and on we'll go. And we'll grow in number, fueled by them to see the horizon, turn us to thousands. And we'll grow in number, fueled by them to see the horizon, turn us to thousands. And on we'll go, through the wastelands, through the highways, till my shadow turns to sun rays. And on we'll go, through the wastelands, through the highways, and on we'll go. Hold me close till I get up. Time is barely on our side. I don't wanna waste what's left. The storms we chase are leading us, and love is all we'll ever trust. Yeah,